ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ውድድራት ብሽክለታ እቲ ዝዓበየን ዝበደህን ውድድር ዓመታዊ ብደረጃ ሃገር ዝካየድ ቻምፒዮን ቅድድም ብሽክለታ ዓለም እዩ። እዚ ውድድር ሎሚ ዓመት ናይ ውድድር ካላንደሩ ብዝኣዘዞ መሰረት ትማሊ ሰንበት 6 ነሓሰ ኣብ ግላስኮ ስኮትላንድ ከም ዝተኻየደ ዝፍለጥ ኮይኑ፣ ኣባል ሃገራዊት ጋንታ ሆላንድ ማቲው ቫን ደር ፖል ድማ ንከም ታዴ ፖጋቻ፣ ዎት ቫን ኣርት፣ ሬምኮ ኤቨነፐል ዝኣመሰሉ ተቐዳደምቲ ኣንበርኪኹ ዘውዲ ሻምፒዮን ዓለም ከም ዝደፍአ ኣብ ናይ ዝሓለፈ መደባትና ብሰፊሑ ኣቕሪብናልኩም ምንባርና ዝዝከር እዩ። ኣብቲ መድረኽ ካብ ዝተራእዩ ትዕዝብትታት ከነካፍለኩም። ቀዳማይ ንተቐዳደምቲ ዝበድሀ ውድድር። እዚ ካብ ኤድንበርግ ተበጊሱ ኣብ ግላስኮ ስኮትላንድ ዝተፈጸመ በዳሂ ውድድር ተቐዳደምቲ 271.1 ኪሎ ሜተር ዝርሕቀት ውድድር እዮም ሸፊኖም። ነዚ ውድድር ንምክያድ ካብ ዝተረኽቡ 195 ተቐዳደምቲ 51 ተቐዳደምቲ ጥራይ እዮም ነዚ ውድድር ክሳብ መዛዘሚ ክበጽሕዎ ክኢሎም። ዝተረፉ 144 ተቐዳደምቲ ብምኽንያት መውደቕቲ፣ ምብልሻው ሳይክልን ገሊኦም ድማ ነቲ ዝነበረ ርሕቀትን ናህርን ካብ ዘይምጽዋር ዝተላዕለ ኣብ መንጎ ጸወታ ከንሰሓቡ ተራእዮም። ፍረድ ራይት፣ ካስፐር ኣስግሪንን ዝኣመሰሉ ዓበይቲ ተቐዳደምቲ ካብቶም ኣቐዲሞም ውድድሮም ዘቋረጹ ተቐዳደምቲ ዝነበሩ እዮም። ካልኣይ ተቓወምቲ ጽርግያታት ዓጽዮም። ተቐዳደምቲ 81 ኪሎ ሜተር ድሕሪ ምጉዓዞም ብተቓውሞኦም ዘስምዑ ዝነበሩ ሰልፈኛታት ተዓጊቶም፣ እቲ ውድድር ድማ ንኸባቢ 1 ሰዓት መመላእታ ደው ክብል ተገዲዱ። ፖሊስ ስኮትላንድ ድሒሩ ድሕሪ ዘካየዶ ስርሒት እቲ ተቓውሞ ኣብ ነዳድን ጋዝን መሰረት ገይሩ ብፖለቲካውያን ውድባት ዝተሃንደሰ ምዃኑ ብምሕባር፣ ሓሙሽተ ካብቶም ተቓውሞኦም ዘስምዑ ዝነበሩ ሰልፈኛታት ኣብ ትሕቲ ቀይዲ ከም ዘእተወ ገሊጹ። ተቐዳደምቲ ንፍርቂ ሰዓት ድሕሪ ምጽባይ ሙቐት ንምርካብ ናብ መኪና ጋንታታቶም ክኣትዉ ተራእዮም እዮም። ጸወታ ክቕጽል ድሕሪ ምሕባር እውን ተቐዳደምቲ ን50 ደቂቕ ዝኣክል ብኒውትራል ወይ ድማ ብሓባር እዮም ተጓዒዞም። ሳልሳይ ታደይ ፖጋቻ ካብ ዘካየድክዎም ውድድራት እቲ ዝሓየለ ውድድር ነይሩ። ንመድረኽ ቱር ዲ ፍራንስ ክልተ ግዜ ክዕወተሉ ዝኸኣለ ታደይ ፖጋቻ፣ ዋላ እኳ ንቫን ደር ፖልን ዎት ቫን ኣርትን ስዒቡ ናብ ፖድየም ክድይብ እንተበቕዐ፣ እቲ ውድድር ግን ከም ዘሰነፎ እዩ ብዘይሕብእብእ ገሊጹ። ፖጋቻ ኣብ መግለጺኡ፣ ኣብ ናይ ብሽክለታ ሞያይ ካብ ዘካየድክዎም ውድድራት እቲ ዝኸበደ ነይሩ። ዕብዳን ጥራይ ኢኻ ክትብሎ ትኽእል። 70 ኪሎ ሜተር ክሳብ ዝተርፎ ነቲ ውድድር የስተማቕሮ ነይረ። ካብኡ ንደሓር ግን ክሳብ መወዳእታ እናተሳቐኹ እየ ኣብ መዛዘሚ ሕንጻጽ በጺሐ። ኣብ መወዳእታ ኩልና ኣብቂዕና ነይርና። ዝገበርናዮ ጸወታ ውድድር እውን ናይ ዝሞተ ሰብ ምንቅስቓስ እዩ ነይሩ ክብል ፖጋቻ ንበዳህነት ናይቲ ውድድር ኣመልኪቱ መግለጺኡ ደምዲሙ። ራብዓይ ወርቃዊ ወለዶ ዝሓዘት ቤልጁም ኣየድመዐትን። ሃገራዊት ጋንታ ቤልጁም ንቻምፒዮን ዓለም ብመንገዲ ተቐዳደምታ 27 ግዜ ክትዕወተሉ ዝኸኣለት ሃገር እያ። እዛ ሃገር ኣብዚ እዋን ሓቒፋቶም ዘላ ተቐዳደምቲ ብደረጃ ዓለም ኣብ ዓበይቲ ክለባትን ልዑል ስምን ክብርን ዘጥረዩ እዮም። ናብዚ ውድድር ካብ ዝኣተዉ ሃገራውያን ጋንታታት ድማ እታ ልዑል ግምት ተዋሂብዋ ዝኣተወት ሃገር ነይራ። ናይ ዝሓለፈ ዓመት ቻምፒዮን ዓለም ሬሜኮ ኤቨነፐል፣ ዎት ቫን ኣርትን ዕዉት ቀጠልያ ማልያ ቱር ዲ ፍራንስ ያስፐር ፊሊፕሰንን ካብቶም ንቤልጁም መሪሖም ናብዚ ውድድር ዝኣተዉ ነይሮም። እዞም ሰለስተ ተቐዳደምቲ ብኣሰልጣኒ ማዕረ ናይ ምዕዋት ዕድል ተዋሂብዎም እኳ እንተነበረ፣ ንኣራግጻ ቫን ደር ፖል ግን ክምክትዎ ኣይከኣሉን። ቫን ኣርት ካልኣይ ተርታ ክወጽእ እንከሎ፣ ሬምኮ ኤቨነፐል መበል 25 ክኣቱ፣ ያስፐር ፊሊፕሰን ድማ ካብቶም ውድድሮም ዘይዛዘሙ ተቐዳደምቲ ኮይኑ ዝቐረበ እዩ። ብወርቃዊ ወለዶ ዝተኸበበት ቤልጁም ናይ ዝሓለፈ ዓመት ክብራ ክትመልስ ኣይከኣለትን። ሓምሻይ ማቲው ቫን ደር ፖል እቲ ናይ ሓደ መዓልቲ ውድድር ወሓለ። ማቲው ቫን ደር ፖል በዛ ናይ ቻምፒዮን ዓለም ተሓጊዙ መበል 72 ንቻምፒዮን ዓለም ክዕወተሉ ዝኸኣለ ተቐዳዳማይ ኮይኑ እዩ። ቫን ደር ፖል ኣብ ናይ ሓደ መዓልቲ ውድድራት ንዘለዎ ልምድን ተመክሮን ተጠቒሙ ነቶም ኣብ ናይ ቱር ውድድራት ኣብ ናይ ግዜ ክረትዖም ዘይከኣለ ታደይ ፖጋቻን ቫን ኣርትን ጸወታ ንኽዛዘም 22 ኪሎ ሜተር ምስ ተረፎ ራሕሪሕዎም ድሕሪ ምዕዛር ዘውዲ ሻምፒዮን ዓለም ደፊኡ። ቫን ደር ፖል ድሕሪ 1958 ንሆላንድ ንፈለማ ግዜ ዘውዲ ሻምፒዮንነት ኣድፊእዋ። ቫን ደር ፖል ንዓወቱ ኣመልኪቱ ኣብ ዝሃቦ መግለጺ፣ እዚ ዓወት ንዓይ ኩሉ ነገር እዩ። ካብቲ ተሪፍኒ ዝነበረ ሸቶታት ናይ ህይወተይ እዩ ነይሩ። ሎሚ ክዕወተሉ ምብቅዐይ ድማ ኣዝዩ ብሉጽ ነገር እዩ። ከም ርእይቶይ እዚ ዓወት ናይ ብሽክለታ ሞያይ ምሉእ ዝገብር እዩ ክብል ገሊጹ። ኖቲንግሃም ፎረስት ንኣሜሪካዊ ካልኣይ ተመራጺ ሓላው ልዳት ኣርሰናል ማት ተርነር ንምፍራም ተሰማሚዓ። ኣርሰናል ተርነር ንቐዳማይ ሓላው ልዳታ ኣሮን ራምስዳል ክወዳደሮ ብዘይምኽኣሉ ኣንፈታ ናብ ሓላው ልዳት ብረንትፎርድ ዴቪድ ራያ ከተፈርም መስርሕ ድሕሪ ምጅማራ ማት ተርነር መጻኢኡ ከውሕሰሉ ዝኽእል ውሳነ ክውስን ተገዲዱ። ተርነር ሎሚ ኣብ ሰዓታት ድሕሪ ቀትሪ ሕክምናዊ መርመርኡ ከካይድ ቆጸራ ሒዙ ኣሎ። ወዲ 29 ዓመት ቀዳማይ ሓላው ልዳት ሕቡራት መንግስታት ኣሜሪካ ዝኾነ ተርነር ዝሓለፈ ወርሒ ሃገራዊት ጋንትኡ ኣብ ጎልድ ካፕ ተጸሚዳ ብምንባራ ክለብ ኣርሰናል ኣብ ኣሜሪካ ኣብ ዘካየደቶ ናይ ቅድመ ምድላዋት ልምምዳት ኣይተሳተፈን። ኖቲንግሃም ፎረስት ንማት ተርነር ምፍራማ ንሓላው ልዳት ማንቸስተር ዩናይትድ ዲን ሄንደርሰን ንምምጻእ ንእትገብሮ ዘላ መስርሕ ከም ዘይጸልዎ ይንገር። ኣሰልጣኒ ኖቲንግሃም ፎረስት ስቴቭ ኩፐር ነቲ ዝሓለፈ ዓመት ብልቓሕ ዝተጠቐመሉ ዲን ሄንደርሰን ናብ ሲቲ ግራውንድ ናይ ምምላስ ባህጉ ዝለዓለ እዩ። ኖቲንግሃም ፎረስት ዝሓለፈ ዓመት ንዲን ሄንደርሰን ካብ ማንቸስተር ዩናይትድ ንኬለር ናቫስ ድማ ካብ ፒኤስጂ ብልቓሕ ኣፈሪማቶም እኳ እንተነበረት፣ ኣብዚ እዋን ግን ክልቲኦም ሓለውቲ ልዳት ኣብ ኣደ ጋንታታቶም ተመሊሶም ዝርከቡ እዮም። ኖቲንግሃም ፎረስት ኣቐዲማ ንክሪስ ውድ፣ ኦላ ኣይናን ኣንቶኒ ኢላንጋን ናብ መሰርዓ ከም ዝጸንበረት ዝፍለጥ እዩ። ብሕታዊት እንግሊዛዊት ጋንታ ዝኾነ ተጻዋታይ ናብ መሰርዓ ከይመለአት ዝጸንሐት ዌስትሃም ከም መተካእታ ዴክላን ራይስ ዝሓረየቶ ኣከፋፋሊ ሆላንዳዊት ክለብ ኣያክስ ሜክሲካዊ ኤድሶን ኣልቫረዝ ናብ መሰርዓ ክትጽንብሮ ተሰማሚዓ። ዴክላን ራይስ ሓዲግዎ ናብ ኣርሰናል ንዝኸደ ቦታ ንምትካእ ብዌስትሃም ተሓርዩ ዝጸንሐ ኣልቫረዝ ን5 ዓመታት ብማልያ ዌስትሃም ንምጽዋት ክታሙ ከንብር እንከሎ፣ ኣብ ዝቕጽሉ ሰዓታት ሕክምናዊ መርመራ ንምክያድ ናብ ለንደን ክበርር ትጽቢት ይግበረሉ። ዌስትሃም ንኣያክስ ኣብ ምውሳድ ኣልቫረዝ ንኸተእምን 32 ሚልዮን ፓውንድ ወፍሪ ከም ዝገበረትሉ ጎል.ኮም ሓቢራ። ካብ ኣርሰናል ኣታዊ ንዝገበረቶ 105 ሚልዮን ፓውንድ ኣብ ምውጽኡ ድሕር ትብል ዘላ ዌስትሃም ንተጻወቲ ማንቸስተር ዩናይትድ ስኮት ማክቶሚናይን ሃሪ ማጓየርን ከምኡ እውን ንኣከፋፋሊ ሳውዝሃምፕተን ጄምስ ዋርድ ፕራውስ ኣብ ራዳራ የእትያቶም ዘላ ተጻወቲ እዮም። ኣብ ወርሒ ጥሪ ናይዚ ሒዝናዮ ዘለና ዓመት ብ12 ሚልዮን ፓውንድ ካብ ቼልሲ ናብ ኣርሰናል ዝተጸንበረ ኢጣልያዊ ኣከፋፋሊ ጆርጊኒዮ ድሕሪ 7 ኣዋርሕ ጻንሒቱ ኣብ ሰሜን ለንደን ካብ ኣርሰናል ንኽወጽእ ኣብ ጫፍ በጺሑ ክህሉ ከም ዝኽእል ዘ ሳን ገሊጻ። ብማልያ ኣርሰናል 16 ግጥማት ዘካየደ ጆርጊኒዮ ሸቶ ከየመዝገበ ሓንቲ ቀረብ ጥራይ ብምግባር ከምቲ ትጽቢት ዝተገበረሉ ክደምቕ ኣይከኣለን። ምምጻእ ዴክላን ራይስ ናብ መስመር ምክፍፋል ኣርሰናል ኣብቲ ቦታ ንዝግበር ዝነበረ ናይ ተሰላፍነት ውድድር ንኽዓቢ ተወሳኺ ሓይሊ ወሲኹሉ እዩ። ቲኣርቲ ስፖርት ዝተባህለት ኣብ ቱርኪ ዝመደበራ መርበብ ሓበሬታ ከም ዝገለጸቶ፣ ጆርጊኖ ካብ ኤምሬትስ ናይ ምውጻእ ድላይ ከም ዘለዎ ሓቢራ። እታ መርበብ ሓበሬታ ወሲኻ ከም ዝገለጸቶ፣ ጆርጊኒሆ ቅድሚ መስኮት ምስጋር ተጻወትቲ ምዕጻው ካብታ ጋንታ ክፋኖ ናብ ቦርድ ኣርሰናል ሕቶ ከም ዘቕረበ ሓቢራ ኣላ። ሕማም ርእሲ ኣሰልጣኒ ሊቨርፑል የርገን ክሎፕ ኮይነን ቀሪበን ዘለዋ ክለባት ስዑድ ዓረብ ሕጂ ድማ ንወሳኒ ኣጥቃዓዩ ግብጻዊ መሓመድ ሳላሕ ንምውሳድ ምንቅስቓሳት ጀሚረን። ዝሓለፈ ዓመት ቻምፒዮን ስዑዲ ፕሮ ሊግ ክትከውን ዝኸኣለት ኣል ኢትሓድ ንመሓመድ ሳላሕ ኣሰር ብራዚላዊ ፋቢንሆ ንምስዓብ ሰፍ ዘይብል መጠን ገንዘብ ቀሪባ ምስ ወከልቱ ትዘራረብ ከም ዘላ ኣብ ስዑዲ ዝመደበራ ኣል ሪያድያ ዝተባህለ ቴሌቪዥን ሓቢራ። ኣል ኢትሓድ ኣቐዲማ ኣብዚ ክረምቲ ንከም ፋቢንሆ፣ ካሪም ቤንዘማ፣ ንጎሎ ካንተን ጆታን ዝኣመሰሉ ተጻወትቲ ናብ መሰርዓ ጸንቢራ ደልዲላ ዘላ ጋንታ እያ። ከም መግለጺ እታ መደበር ቴሌቪዥን፣ ኣል ኢትሓድ ንሞሓመድ ሳላሕ ካብ ሊቨርፑል ንምውሳድ 60 ሚልዮን ፓውንድ ቀሪባ ከም ዘላ ብምግላጽ፣ ንሳላሕ ድማ ዓመታዊ 80 ሚልዮን ፓውንድ እናኸፈለት ንዝቕጽሉ 2 ዓመታት 155 ሚልዮን ፓውንድ ንምኽፋል ትቀራረብ ከም ዘላን ሓቢራ። ኣብ ሊቨርፑል ሰሙናዊ 350,000 ፓውንድ ዝወስድ ሞሓመድ ሳላሕ፣ ዝሓለፈ ዓመተ ስፖርት ኣብ ዘካየዶም 51 ግጥማት 30 ሸቶ ከም ዘመዝገበ ይፍለጥ። ካብ ሞሓመድ ሳላሕ ብተወሳኺ ኣከፋፋሊ ማንቸስተር ሲቲ ቤልጅማዊ ኬቨን ደ ብሩነ ኣብ ዝርዝር ናብ ስዑድ ዓረብ ክሰጋገሩ ተሓጽዮም ዘለዉ ተጻወትቲ ፕሪምየር ሊግ እንግሊዝ ከም ዝኾነ ሜይል ስፖርት ሓቢራ ኣላ። ማንቸስተር ሲቲ ንጃፓናዊ ናይ ክንፊ ኣጥቃዓይ ብራይተን ካኦሩ ሚቶማ ኣብ ራዳራ የእትያቶ ከም ዘላ ዘ ሳን ሓቢራ። ወዲ 26 ዓመት ሚቶማ ብራይተን ኣቕሪባትሉ ንዘላ ናይ 5 ዓመታት ውዕል ንኽፍርም ፊሮን ወረቐትን ተቐሪቡሉ ከም ዘሎ ይፍለጥ። ኣብ ብራይተን ናይ 2 ዓመታት ኮንትራት ተሪፍዎ ዘሎ ሚቶማ ኣቐዲሙ ካብ ክለባት ኣርሰናልን ቸልስን ንዝመጾ ጻውዒት ነጺጉ እዩ። መተካእታ ሪያድ ማህረዝ ንምፍራም ኣብ ዕዳጋ ምንቅስቓሱ ዘይተርፍ ዝመስል ኣሰልጣኒ ማንቸስተር ሲቲ ፔፕ ጓርዲዮላ የዒንቱ ናብ ሚቶማ ኣቋሚተን ከም ዘለዋ ይንገር። ንሚቶማ ብቐሊሉ ከም ዘይትሰዶ ዝንገረላ ብራይተን፣ ነቲ ኣባል ሃገራዊት ጋንታ ጃፓን ዝኾነ ኣጥቃዓይ ክሳብ 50 ሚልዮን ፓውንድ ኣታዊ ክተኻዕብተሉ ድሌታ። ፔፕ ጓርዲዮላ ሓደ ካብ ኣድነቕቲ ሚቶማ ምዃኑ ይንገረሉ። ብመሰረት ክኢላ መስርሕ ምስጋር ተጻወትቲ ዴቪድ ኦርኒስተን፣ ብራይተንን ኣያክስን ኣብ ጉዳይ መሸጣ ጋናዊ ናይ ክንፊ ተጻዋታይ ሞሓመድ ቅዱስ ብቓል ደረጃ ተሰማሚዐን ክብል ገሊጹ። በዚ መሰረት ብራይተን ነተን ሞሓመድ ቅዱስ ንምውሳድ ኣብ ዕዳጋ ዝጸንሓ ኣርሰናልን ቸልሲን በሊጻ፣ ነቲ ወዲ 23 ዓመት ብክብረ ወሰን ዕድጊ ናይታ ጋንታ ማለት 40 ሚልዮን ኤሮ ከፊላ ከተፈርሞ ምስ ኣያክስ ተሰማሚዓ ኣላ። ብራይተን ምስ መሓመድ ቅዱስ ውልቃዊ ስምምዓት ብዘይምእሳራ ብዙሕ እዩ ዝተርፋ። እቲ ጋናዊ ኣከፋፋሊ ኣብ ዝሓለፈ እዋናት ኣብ መድረኽ ቻምፒዮንስ ሊግ ኤሮጳ ናብ እትሳተፍ ጋንታ ናይ ምጽንባር ድሌት ከም ዘለዎ ገሊጹ ምንባሩ ዝዝከር እዩ። 18 ሸቶ ምስ ሽዱሽተ ቀረብ ንኣያክስ ኣበርክቶ ከም ዝገበረ ይዝከር። መሓመድ ቅዱስ ኣብ ወርሒ ሚያዝያ ናይዚ ዓመት ውዕሉ ንምንዋሕ ብኣያክስ ኣብ ዝተሓተተሉ ነቲ ናይ ምሕዳስ መስርሕ ከም ዝተሓሰሞ ይፍለጥ። እምበኣርከ ዝኸበርኩም ተኸታተልቲ ሲኔማ ዝሰመረ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።